قرن أفريقيا عب قرن رسمي عسر سلسلة تكمتي لتشحن إثران سلسلة كم زخونة قداماي منستر إثيوبيا دكتور أبي أحمد تبسلطاناتون ناي بارلاما أبالاتون أكيبو أب تلفزيون تخسته أبتا أدراش نزنبور عدوما دما نلومي زعبا قيح بحر خنزاته بمبالي يسويعكم زلخو كبل علامة أخيوا نزره كم لمود كل فريد بمخادمة كميستراوي تعناوي متأنا هبطان بوليتيكاون أقداسنتن أقاومان ما يدحر متنتان إثيوبيا ودبناي مركب تاريخاو مسل كم زلوان تزعبا خلعال كم زلوون قالولان نالعله جانهوينا تقسى ملس إنها ذكرة تزاربه أبتي بزتفالاليا منقستوين معكنا زينا إثيوبيا تفيحو سمح لالفا أخيبا أبتا عدمتي كحد استفقدو كبده استرأي أغناي نبرن كم زيلو قبل من ملتركب ديكتاتر إنها تبهله بتقام تزقلس قداماي منستر إثيوبيا نسو تزاريبو تبسلطاناتو قالاتو خيملطوم إنها تغوايو أبتراس كقلبتون كتاقعون ترأيو إتا أخيبا تزازمه تعبو زغصله دبلوماسيا وترغن بقليل زعرف أي نبرن مس بحر الدوابا برابط هاجرات إثيوبيا نزربات قداماي منستر زخونن مجلسي كموسع حليفن قدم زاجر سقعن محاس دبلوماسياوي مبصصح جمره إثيوبيا نايمن بحر ياخد قبط دبل زعبا ن40 شوعات المحلتات مزارب خوينو دحر مغناي دما اب حدا تري 2024 تقدماي منستر إثيوبيا قيح بحر رخيبالا مو حزبي دس بلكا زتحستو مجلس حيزو اب غنو بريزيدنت ممحدار سوماليلاند موسابهي عبدي أقميتو أمر راقبي وزهان ترايه أمونغو أزوم كليتا وغنات مالت إثيوبيان ممحدار سوماليلاندن تفرم سمع أبزوبا قرن أفريقان كيح بحرن حدقنيا وطرب بمفتار نتبقدمو رقات تحريمو زركب زوبا قرن أفريقا نابز بقاسا عزاقتي تشمم حدقا كوينو ترائيلو زمدنا سومالين إثيوبيان كاب دحر مقلاي منغستي زيار بارا هتحيزو نابز تحت زبهال درجو وريدلو أمونغو سومالين إثيوبيان زجمره دبلوماسيا وطرن قجتن برابط هاجراتون تسأمبيرونو بتمسحب كاب دبلوماسا حليفو وتهدراو مدلاواتن مناوراتاتن بسنة كوين الله ولا كحساب حجي إثيوبيا من سوماليلاند زبصحتو سمع عبايتان تزيت تكبره نتهاجرن الزوبان نبدي أزبله مسحب كاب مكتاتوغن أيعرفن نلومي أبزعبا أتوكيرنا ننقبرو صنحوت أدالي زغربولكم أسمرهم حيلي تن كتال زي دمت راديو إيراناي أما فلمتا زحالف ورحنا حسه دون سومالن زفرمو ناي وتهدراو متحجاز تممع بشانخ إثيوبيا كبي تقامو قدمو يتراي بقداي ديغا هداسه نس إثيوبيا أب دبلوماسيا وقرقوس كابتاتو عمتات تقصرت كبسي دحنتن حدنتن هاجر سومال يقدسني إنها أقعو ساعتي بمبال نسوماليا كمتكالا خللا كتفلت انكلا تزعبيت ومحا من قد سومال نيثيوبيا ختكعلون كتفررهالون اتخل عدل نمركب مخانو بزحتي يسامعو قبسي دحرتي نسراوي سومال زسلطنو وتهدراوان كيلاتات ليخا نابتا هاجر بركز بلا أسوار من آخون كم دي جمرت فلت تهاجر بزخي تحسرت أبزي حزنيا زلنا سومون نسراوي سومال حباراوي وتهدراو لمد كجمر مخانا كقلس انكلو قبسي أمود أتانا يزحيزنيا زلنا عمد أم كلخال سومال زنطفو وتهدرات كتلة مقاناون حبر إثيوبيا بوغنا وتهدراوي مدلوات قبسن سومالن بترير بمخنان أبتم السومال اتداو بلو كلل سوماليا كابتو وتهدرات قبسي كسفرلو زتأدنا سفرا كاب 50 كيلومتر أبزي رحوبوتها وتهدراو معسكر نمدكوان تشاباشب مهلاوا يقلز إثيوبيا بمنقدي منستر قدات وصاي أبزو ساعتو مجلسي هلوت حالتات نسطها الزوا إنا زرقنا تغيلنا أين عزبن كتب الأفريتا نمش بشابن وتهدراو لمد قبسن سومالن كديماون أب هاجرا كتسلتنام سنحت حالتات كوماندو سوماليلاند ناب سومال كم زاتو جرا الله
ኣብ ወተሃደራዊ ልምምድ ግብፅን ሶማልን ግብፂ ክሳብ 1,000 ወተሃደራት ክትልኽ ከም እትኽእል ክግመት እንከሎ ኣብቲ ብመሬት ማይን ባሕርን ዝካየድ ሓበራዊ ልምምድ ዝውዕል ዝተፈላለዩ ከበድቲ ኣጽዋርን ከም ድሮን ዝኣመሰሉ ቴክኖሎጂያውያን መሳርያታትን ክትጥቀም ከም እትኽእል እውን ይእመት። ዘ ናሽናል ዝተባህለ ጋዜጣ ከም ዝሕብሮ ወተሃደራዊ ልምምድ ግብፅን ሶማልን ኣብዚ ወርሒ ከም ዝጅምር ክሕብር እንከሎ ግብፂ እዚ ናይ ኣየር መሬትን ባሕርን ልምምድ መርኣያ ንሶማል ንምክልኻል ዘለዋ ጽኑዕ ቆራጽነት ምዃኑ ተመልክት። ኢትዮጵያ ምስ ሶማሊላንድ ዝበፅሓቶ ስምዕ ልኡላውነተይ ዝጥሕስ እዩ እትብል ሶማል መሻርክቲ ንምንዳይ ኣብ እትገብሮ ዘላ ወፍሪ ሚኒስተር ምክልኻላ ናብ ቱርኪ ክትልእኽ እንከላ ፕሬዚደንታ ሓሰን ሼኽ መሐመድ እውን ምስቲ ወተሃደራቱ ከሰልጥነሉ ዝጸንሐ ፕሬዚደንት ኢሳያስ ብሰሉስ 3 መስከረም ኣብ ቻይና ተራኺቡ ከም ዝተዘራረበ ተፈሊጡሎ። ኣብ መወዳእታ ናይዛ ዓመት ናብቲ ኣብ ሶማል ተዋፊሩ ዘሎ ሰራዊት ዓቃብ ሰላም ኣፍሪቃዊ ሕብረት 5,000 ወተሃደራት ክትልእኽ ምዃና ዝንገረላ ግብፂ ኣብ ምብራቓዊ ሶማል ምስ ኢትዮጵያ ኣብ ዘዳውብ ከባቢታት ዝዕስክሩ ተወሰኽቲ 5,000 ወተሃደራት ብምልኣኽ ጠቕላላ ኣብ ሶማል ልዕሊ 10,000 ኣባላት ሰራዊታ ከተዋፍር ወጢና ትርከብ። ኢትዮጵያ ኣብ ሃገረ ሶማል ነዊሕ ዝጸንሐ ወተሃደራዊ ህላወ ከም ዘለዋ ይፍለጥ። እታ ሃገር ኣብ ትሕቲ ዓቃብ ሰላም ኣፍሪቃዊ ሕብረት ዝጥርነፉ ብውሕዱ ካብ 3,000 ዝበጽሑ ወተሃደራታ ኣብ ሶማል ከተዋፍር እንከላ ካብዚ ብተወሳኺ ምስ ሶማል ብዝገበረቶ ክልተኣዊ ስምምዕ ካብ 5,000 ክሳብ 7,000 ዝበጽሑ ወተሃደራታ ኣብ ዝተፈላለዩ ኣካባቢታት ሶማል ኣዋፊራ ምህላዋ ጸብጻባት ይሕብሩ። ኢትዮጵያ ነቲ ምስ አልቃዒዳ ርክባት ከም ዘለዎ ዝንገረሉ ዕጡቕ ሓይሊ አልሸባብ ካብ ሶማል እናተበገሰ ኣብ ልዕልያ ዘውርዶ መጥቃዕትታት ንምምካትን ካብ ሶማልያ እናተበገሱ ጸጥታዊ ሓደጋ ክፈጥሩላ ዝኽእሉ ጂሃዳውያን ዕጡቓት ንምዕጋትን ወተሃደራዊ ህላወ ኣብ ሶማል ከም ዘገድሳ ይግለጽ። ሶማል ኣብ ዝሓለፈ ሰሙን ኣብ ዝሃበቶ መግለጺ ምስ ሶማሊላንድ ዝተገብረ ስምምዕ ምስ ዘይስረዝ ክልተኣዊ ስምምዕ ኢትዮጵያ ኣብ ሃገራ ንዘዋፈረቶም ወተሃደራት ከተባረሮም ምዃና ተጠንቀቕ። ኢትዮጵያ ወደብ የድልያ ዝብል ምምሕዳር ኣብይ ኣሕመድ እታ ሃገር ኣብ ጉዳይ ቀይሕ ባሕሪ ተመልካቲት ጥራይ ክትኮን ከም ዘይትኽእል ይሕብር። ብርግጽ መንግስቲ ኢትዮጵያ ካብ ጎረባብቶ ሃገራት ናይ ወደብ ኣገልግሎት ኣይተረፍኮን። ሃገረ ሶማል ምስ ተሰሚዑ ዝደለዮ ናይ ወደብ ኣገልግሎት ክረክብ ከም ዝኽእል ክትሕብር እንከላ እታ ጉዳይ ክልተ ጎረባብታ ሃገራት ብሽምግልና ክትፈትሕ ትጽዕር ምህላዋ ዝንገረላ ጅቡቲ እውን ንኢትዮጵያ ባዕላ ተመሓድሮ ወደብ ክትህባ ምዃና ብምብጻዕ ድሮ ካብ ኢትዮጵያ 100 ኪሎ ሜትር ጥራይ ዝርሕቀቱ ወደብ ተጁራ ኢትዮጵያ ክትጥቀመሉ ፈቒዳላ። እንተኾነ ክልተን ሃገራት ንኢትዮጵያ ንግዳዊ ወደብ እምበር ወተሃደራዊ ማዓስከር ከም ዘየፍቅዳላ የነጽራ። ጅቡቲ ህላወ ዝተፈላለዩ ማዓስከራት ሓያላን ሃገራት ኣብ መሬታ ብምጥቃስ ኣብዛ ንእስቲ ሃገርና ካብ ዝንላዕሊ ወተሃደራዊ ማዓስከራት ክህሉ ክንፈቅድ ኣይንኽእልን ትብል። እታ ሃገር ኣይኮነን ዶ ንኢትዮጵያ ጥራይ ዘይኮነ ንኸም ሩስያን ህንድን ዝኣመሰላ ሃገራት እውን ቅድሚ ሕጂ ማዓስከራት ንምህናጽ ሓቲተን ከም ዝኸልከለተን ተረድእ። ብርግጽ መንግስቲ ኢትዮጵያ ኣብዚ ሕጂ እዋን ወተሃደራዊ ማዓስከር ዘናደየሉ ዘሎ ምኽንያት ንጹር ኣይኮነን። ውልቃዊ ሕልሚ ቀዳማይ ሚኒስተር ኣብይ ኣሕመድን ንኢትዮጵያ ወናኒት ወደብ ክንገብራ ኢና ዝብል ጥሙሑን ከም ቀዲ ምንጪ ናይዚ ኣጋጢሙ ዘሎ ወጥርታት ኮይኑ ይግለጽ። እንተኾነ እታ ብውሽጣዊ ስእነት ጸጥታ ትሳቐ ዘላ ሃገሩ ኣብ ቀይሕ ባሕሪ ሓይሊ ባሕሪ እትድክነሉ ዓቕሚ ካበያ ከተምጽኦ ዝብል ሕቶ ብዝተፈላለዩ ኣካላት ይለዓል። ንውሳነታት እቲ ቀዳማይ ሚኒስተር ዝቃወሙ ወገናት ኣብይ ኣሕመድ ብተብተብ ዘለዓሎ ኣጀንዳ ምስሉ ኩነታትን ጠለባትን ሃገሮም ከም ዘይከይድ ብምልዓል ምስለ ዝጎደሎ ጠለብ ኢትዮጵያ ነታ ሃገር ንሓዋሩ ኣፍ ደገ ባሕሪ ክኽስራን ምስ ጎረባብታ ኣብ ዘይተደልየ ጽልእ ክሸማን ምዃኑ የነጽሩ። ወጥሪ ኢትዮ ሶማል ንምህዳእ ዝተፈላለየ ናይ ሰላም ተበግሶታት ተወሲድ እዩ። ብመንጎኝነት ቱርኪ ኣብ መንጎተን ክልተ ሃገራት ዝተኻየደ ክልተ ዘተታት ዛጊት ጭቡጥ ውፅኢት ክርከቦ ይተኻለን። ካብዚ ሓሊፉ ጅቡቲ ዘቕረበቶ ናይ ዕርቂ ሕቶ እውን
ገና መልስ ኣይተዋህቦን። ጅቡቲ ኢትዮጵያ ሚታዊት በዓላት ትጥቀመሉ ወደብ ክትህባ ክትምመን ከላ እማማኣ ብሸነኽ ኢትዮጵያ ናይ ከነጽንዖ ኢና ዝብል መልሲ ከም ዝተዋህቦ ተመልክት። እንተኾነ ካብ ጅቡትን ላዕሊ ቱርክን ኢማራትን ከም ዝሓሻ ኣሸማገልቲ ኮይነን ይረኣያ። ኣብ ወደብ ባርበራ ናይ ሶማሊላንድ ገዚፍ ወፍሪ ዝገበረት ሕቡራት ኢማራት ዓረብ ንኢትዮጵያ ንምጽላው ዝሓሸ ዕድል ስለ ዘለዋ ንሳ ትገብሮ ልፍኢት ንኢትዮጵያ ናብ ስምዕ ክትበጽሕ ከገድዳ ከም ዝኽእል ይእመት። እንተኾነ ክሳብ ሕጂ ብመዳይ ኢማራት ተወስደ ተበግሶ የለን። ቱርክ ዝጀመረቶ ሽምግልና ግን ዋላ እኳ ቅድሚ ሕጂ ዝተኻየደ ክልተ ዘተታት ኣይተዓወት ኣብ ክፍላ መስከረም ክግበር ተሓሲቡ ዘሎ ሳልሳይ ዙርያ ዘተ ዝሓሸ ውፅኢት ክርከቦ ከም ዝኽእል ግን ግምት ብዙሓት እዩ። ምስ ኢትዮጵያ ዝኸተመቶ ናይ 50 ዓመት ስምምዕ ክራይ ወደብ ወናኒት ዝተወሰነ ብርክታት መንገዲ ኣየር ኢትዮጵያ ዝገብራ ሶማሊላንድ ምስ ኢትዮጵያ ዝኣተወቶ ስምምዕ ብቕልጡፍ ክትግበር እንዴት እያ? እታ ግዝኣት ካብ ኢትዮጵያ ዝተኣትወላ ከም ሃገር ክፈልጠኪ ዝብል መብፅዓ ዝያዳ ኣዕዚዛ ትርዮ። ካብ ሃገረ ሶማልያ ተነፂላ ናጽነታ ካብ እትእውጅ 30 ዓመታት ዘቑፀረት ምምሕዳር ሶማሊላንድ ብመንግስቲ ሶማል ሕብረት ኣፍሪቃ ይኹን ውድብ ሕቡራት ሃገራት ኣፍልጦ ተነፊግዋ ይጸኒሑ። በዚ ድማ በታ ከም ኣንጋዲት ኣፍሪቃዊ ሕብረት እትቑፀር ኢትዮጵያ ወግዓዊ ኣፍልጦ ምዝወሃባ ካልኦት ሃገራት እውን ኣሰር ኢትዮጵያ ተኸቲለን ኣፍልጦ ህባ ምዃነን ተኣምን። እዛ ብዙሕ ሰራዊት ዘይብላ ርእሰ ምምሕዳር ኣብዚ ሕጂ እዋን ናብ ሶማል ክዕስክር ዝሸባሸብ ዘሎ ሰራዊት ግብፂ ገዚፍ ስጋት ከም ዝኾና ብምሕባር ስምምዕ ሶማልን ግብፅን ብተሪር ክትቃወም ትረአ። ኤርትራ ኸ ንሰራዊት ሶማል ዝተፈላለዩ ስልጠናታት ክትህብ ጸንሐት ኤርትራ ንህልው ጸጥታዊ ምዕባለታት ናይ ዞባ ኣመልኪታ ብዘይካ ብዘይወግዓዊ መንገዲ ብመንገዲ ሚኒስተር ዜና የማነ ገብረ መስቀል ዝግበር ናይ ትዊተር ልጥፎታት ዛጊ ዝሃበቶ ወግዓዊ ርእቶ የለን። ንነዊሕ ዓመታት ጥሙሕ ልሂቃን ኢትዮጵያ ወደባት ኤርትራ ምግባጥ እዩ ዝብል ፍልስፍና ዝኽተል ስርዓት ኢሳያስ ኣብዚ ሕጂ እዋን ምስ መንግስቲ ኣብዪ ኣሕመድ ኣብ ዲቕ ዝበለ ቅርሕንቲ ኣትዩ ምህላው ይግለጽ። ክልቲአን ሃገራት ኣብ 2018 ዝኸተምኦ ስምምዕ ሰላም ዳርጋ ብዘይወግዓዊ መንገዲ ፈሪሱ ኣብ ዘለወሉ ወቕቲ ብደረጃ ኣምባሳደራት ዝነበረ ርክበን ብዘይወግዓዊ መንገዲ ናብ ደረጃ ፈጻሚ ጉዳያት ኤምባሲ ክወርድ እንከሎ ድሕሪ ምኽታም ስምምዕ ሰላም ተራሒዩ ዝነበረ ዶባት ክልቲአን ሃገራት ተዓሲ ክብቅዕ እቲ እንኮ ኣብ መንጎ ክልቲአን ሃገራት ዝጸንሐ ናይ ኣየር ምንቅስቓሳት እውን መንገዲ ኣየር ኢትዮጵያ ካብ መንግስቲ ኤርትራ ድሕሪ ዝተዋህቦ ትእዛዝን ምዕፃው ናይ ባንኪ ሕሳባቱን ተኸቲሉ ኣገልግሎት ብምቁራፁ ዝምድና ኤርትራን ኢትዮጵያን ብብዙሕ መልክዑ ናብቲ ቅድሚ 2018 ዝነበሮ ደረጃ ተመሊሱ ምህላው ይሕበር። ምህናፅ ሓይሊ ባሕሪ ኢትዮጵያ ኣብ ቀይሕ ባሕሪ ብብዙሕ መልክዓት ከስጋእ ዝኽእል ኤርትራ ንኸምኡ ዝኣመሰለ ተኽእሎታት ንምዕጋት ዝከኣላ ኩሉ ከም እትገብር ንጹር እዩ። ንመደረ ቀዳማይ ሚኒስተር ኢትዮጵያ ተኸቲሉ ናብ ግብፂ ምብጻሕ ዘካየደ ፕሬዚደንት ኢሳያስ ምስ ፕሬዚደንት ሶማልያ ሓሰን ሼኽ መሓመድ እውን ዝተፈላለዩ ርክባት ይገብር ከም ዘሎ ይፍለጥ። በዚ ድማ ኤርትራ ፀግዒ ሶማልን ግብፅን ብምሓዝ መንግስቲ ሶማል ወታደራዊ ስልጠናታትን ደገፍን ክትገብረሉ ከም እትኽእል ይእመት። ዝኾነ ኮይኑ ባህጊ ቀዳማይ ሚኒስተር ኢትዮጵያ ዘኸተለ ወጥሪ ካብ ዲፕሎማስያዊ ምስሓባት ሓሊፉ ናብ ወታደራዊ ምርኢታትን መናወረታትን ተሰጋጊሩሎ። ኣብ ውሽጠንን ንሓድሕደንን ብዝወልዖ ግጭታት ሰላም ዝተነፍገን ሃገራት ምብራቕ ኣፍሪቃ ትልሚ ኢትዮጵያ ንምግታእ ናብ ዞባዊ ኩናት ከምራ ሓዴን ዝብል ሕቶ ግዜ ዝውስኖ እኮ እንተኾነ እቲ ተኽእሎ ግን መመሊሱ ክዓዝዝ እምበር ክጎድል ይረአ የለን። ክቡራት ተኸታተልትና ንሎሚ ንጉዳይ ቀርኒ ኣፍሪቃ መልኪቱ ተዳልዩ ዝነበረ መደብ ተኸታተልኩሞይ ነይሩ። ምስ ዝተረፉ መደባት ሬድዮ ኤረና ሰናይ ናይ ምክትታል እዋን ይምነየልኩም። ተሰናዩ